ፍልጠት ማዕረ ማይ ምግብን መሰረታዊ ጠለብ ወዲ ሰብ እናኾነ እዩ ዝመጽእ ዘሎ። ስለ ዝኾነ እዩ ድማ ብዙሕ ሰብ ፍልጠት ክቋደስ ኢሉ ኣእዳዉ ናብ መኣዲ ፍልጠት ዝልእኽ። ሃብታም ንወለዶታት ዝኾነ እኹል ገንዘብ እናሃለዎ ንደቁ ግን ናብ መኣዲ ፍልጠት ክቋደሱ ካብ ምልኣኽ ድሕር ኣይብልን። ዘይተኣደነ ወፍሪ ብምግባር ድማ ንደቁ የምህር። እቲ ድኻ እውን ካብ ዘይብሉ ከብዱ ቀጺዑ ንደቁ ከምህር ይህቅን። ቁራስ በሊዑ ብጥሙይ ከብዱ ይሓድር። ደቁ ተማሂሮም ክርኢ ድማ ዝከኣሎ ይገብር። ክቡራት ተዓዘብቲ፣ ናይ ሎሚ መደብ ፍኖተ ህይወት ሓንቲ ስድራ እያ ክተላልየና ቀሪባትልና ዘላ። እዛ ስድራ ቤት ምቕማጣ ኣብ ባጽዕ ኮይኑ፣ በቲ ነቲ ዘጋጠማ ናይ ቁጠባ ሽግር እናመከተት፣ በዚ ድማ ንደቃ ናብ ቀጽሪ ቤት ትምህርቲ ልኢኻ ዕዉታት ከም ዝኾኑ ዝገበረት ስድራ እያ። ዘርኣብሩኽ ይፍጠር ኣብ 1986 እዩ ንሜዳ ተሰሊፉ። ድሕሪ ናጽነት ድማ ኣባል ሓይሊ ባሕሪ ብምዃን ተመዲቡ። ኣብ 1997 ድማ ምስ በዓልቲ ቤቱ ኣበባ ኣለምሰገድ ተመርዕዩ። ክሳብ በኹሪ ወዶም ፊሊሞን ዝውለድ ኣብ ዓሰብ ክቕመጡ ድሕሪ ምጽናሕ ናብ ባጽዕ ብምምጻእ ኣብ 2000 ዓመተ ምህረት ሮቤል ዝበሃል ወዶም ወሊዶም። ድሕሪ ሮቤል ዝሰዓቡ ኖሆም፣ ሴም፣ ካልኦት ክልተ ደቂ ኣንስትዮ ደሊናን ቅሳነትን ወሲኽካ ብጠቕላላ ሽዱሽተ ደቂ ወሊዶም። እዛ ስድራ ቤት ዝተኻፍአ መነባብሮ እኳ ተዘይብላ፣ ኣቶ ዘርኣብሩኽ ሰሪሑ ዘእትዎ ግን ካብ ዕለታዊ ምግቢ ሓሊፉ ንመነባብሮ እዛ ስድራ ቤት ዝልውጥ ስለ ዘይኮነ፣ እዞም ክልተ ትዕዘብዎም ተምሃሮ ክሰርሑን ግዳም ወጺኦም ገንዘብ ክእክቡን ግድን ኮነ። ጎኒ ጎኒ ስርሖም ግን ግቡእ ትምህርቶም ይከታተሉ እዮም። ቀንዲ ነዛ ስድራ ቤት ኣተኩሮ ክንህባ ዝገበረና እምበኣር፣ እዞም ተምሃሮ ሰሪሖም ንቤቶም ስለ ዝውትፉ ጥራይ ዘይኮነ፣ ኣብ ትምህርቶም እውን ብሉጽ ውጽኢት ስለ ዘመዝግቡ እዩ። በኹሪ ገዛ ፊሊሞን ኣብዚ ግዜ እዚ ኣብ ኮሌጅ ማይ ነፍሒ ተምሃራይ ሳልሳይ ዓመት እዩ። ምንኣስ ሓዉ ሮቤል ድማ ኣብ ኮሌጅ ጥበባትን ማሕበራዊ ስነ ፍልጠትን። እዞም ክልተ ኣሕዋት ኣብ ትምህርቲ ስለ ዝርከቡ ክንረኽቦም ኣይከኣልናን። ስለዚ ምስቶም ዝተረፉ ኣባላት እዛ ስድራ ቤት ዘካየድና ዕላል ነቕርበልኩም። ኣብ ቀዳማይ ክፍሊ ቀዳማይ ወፂአ። ኣብኡ ቀዳማይ ወፂአ፣ ኣነ ንሱን ከኣኒ ናይ ዩኒት፣ ኣነ ናሆም ሓወይ ናይ ዩኒት ወሲድና። ካልኣይ፣ ሳልሳይ ወፂአ። ኣብ ካልኣይ ክፍሊ እውን ከምኡ ቁርብተይ ካብ ኣትሒዘ ካልኣይ ወፂአ። ኣብ ሳልሳይ ክፍሊ ዋላ ቀዳማይ ወፂአ። ኣብ ሳልሳይ ከኣ ከምኣ እናበልኩ ሳልሳይ ወፂአ። ኣብ ራብዓይ ካልኣይ ወፂአ። ኣብ ራብዓይን ሓምሻይን ሳልሳይ ሳልሳይ እንደ ወፂአ ኣብ ክልቲኤን ከኣ ብልጫ ኣይወሰድኩን። ባዕላቶም እዮም። ኣነ ገይሸ እንዳሃለኹ ከለዉ ብዓዲ እቶም ቆልዑ ተኻሪና ዘይንሰርሕ ኢሎም ጸገም ናይ ስድርኦም ብምርዳእ ንምፍታሕ ናይ ስድራ ጸገም ተበጊሶም ባዕላቶም። ካበይ ውላድካ ከዓ ብዝኾነ ይኹን መንገዲ እንታይ መሲልካ፣ ኣደሲ ንውላዳ ኩሉ ግዜ ቆልዓ ዘሎ ይመስላ ንዝበሃል ምስላ ፈጺምካ ክሰርሕ ኢልካስ ኣይትኣምንን ኢኻ። ሕጂ ከምኡ ምስ በልዋ ከመይ ጌርኩም ንስኻትኩም ክትሰርሑ? በየናይ መንገዲ እንታይ ትኽእልዎ? ዋ ደሓን ኣየሸግረናን እዩ። ኣለዉ እንዶ መሓዙትና ከምዚ ኢሎም እንድዮም ተኻርዮም ዝሰርሑ ዘለዉ ዓረብያ ብምባል ነዛ ስራሕ እዚኣ ጀሚሮማ። ኣነ ኣብ ዓዲ ነይረ ገይሸ ምስ መጻኹ ኸዓ እዛ ስራሕ ሒዞማ ጸኒሖምኒ ብጽቡቕ ተበጊሶም። ዋዕ ዓረብያ ደኣ ንስኻትኩም እንታይ ክትገብርዋ ኢኹም ኢለ ብጣዕሚ ክሳይ ኮይነ። ደሓር ኣጆኻ ባባ ዋላ ሓንቲ ንኽእሎ ኢና ብምባል ተበጊሶም። ዋ ካብ ክራይ ከዓ እምበሉ እዞም ደቀይ እንድሕር ንስኻትኩም ከምዚ ኢልኩም ተበጊስኩም እሞ ኣብዚ ኣብጻሕኩምና ደሓን ኣነ ከዓ ባዕለይ ዘይሰርሓልኩም ኢለ ዓረብያ ሰሪሐ። ዋ ብዙሓት ፈተውቲ ተሓጋጊዞምኒ ማለት እዩ። ኣብቲ ግዜ እቲ ምስ ፈተውተይ ኮይነ እታ ዓረብያ ከጥርያ ክኢለ። ዋ ብድሕሪኡ ኣነ እውን ኣብ ትርፊ ግዜይ ነዛ ዓረብያ ክሰርሕ ጀሚረ። ብድሕሪኡ ኣነ ኩነታት ጥዕና ማለት ጸገም ኣለኒ፣ ናይ ኤፒለፕሲ ሽግር ስለ ዘለኒ፣ ተመላላሳይ ብምዃን ነታ ዓረብያ ባዕለይ ክሕዛ ጀሚረ። ንዓኣቶም ከዓ መሊሸ ካልኣይቲ ገይረሎም ማለት እዩ። በዚ መንገዲ እዚ እዛ ናብራ ትእለ ንሳቶም ኣብ ምሕደራና ዝመጽእ በሉ ደሓን ኣነ ነዛ ስድራ ክሕዛ እየ። እስኻትኩም ከኣ ብዝተኻእለኩም መጠን ስርሑ እሞ ካሳ ክገብረልኩም። በዛ ካሳ ከኣ ንዝደለኹሞ መንገዲ ከም ወለድኹም መጠን ከኣ ንሕና ኣብቲ ገዛ ዝጎደለ ብምርኣይ ክንዘራረብ ተዘራሪብና። ሽዑ እዚኣ እያ ተገድሰና ሕጂ ብዚ እዋናዊ ብዝበልናዮ ተኣሽም ኢልና ትርእይዋ ኣለኹም። እዛ ከረዴንሳ እውን ባዕላቶም ሰሪሖም እዮም ገዚኦማ። ኣይስ ንሕና እዘን ትርእይወን ዘለኹም ሓንቲ ርማድዮን እዘን ዓራውትን እየን እምበር እዛ ከረዴንሳ ባዕሎም ሰሪሖማ። ኣዲኡ እውን ሕጂ የለን እምበር እዞም ቆልዑ ብጣዕሚ ለባማት እዮም። ኣብዚ ንእሽቶ ጓለይ ዝብለካ ዘለኹ እዛ ደሊና ኣዴናሲ ብሩር ክስለም ኣለዋ ብምባል ንስልማት እውን ሓቲቶም። ዋ እሞ ከምዚ ካብ በልኩምሲ ኣክብወን እሞ ይኣኽላልኩም ድየን? ሕጂ ናይ ቆልዓ ነገር ርኢ የብልዎን ክሳይ ይገብሩ። እታ ካሳ ምስ ኣበልኩሎም ዋ ኣጆኹም ደሓን ውስኸልኩም እዩ ደሓር ቀስ ኢልኩም ዋላ ትገብሩ ብምባል ከምዚ ገይሮም ተዓዊቶም ኣዲኦም እውን ከምዚ ገይሮም ኣሐቢኖምና ኣኹሪዖምና። ወለዲ ልዕሊ ንዋይን ሃብትን ንደቆም ከውርሶም ዝግባእ ውርሻ ትምህርቲ ስለ ዝኾነ፣ ሃምን ቀልብን ደቆም ኣብ ትምህርቲ ጥራይ ከም ዝኾኑ ምግባር ናይ ለይትን መዓልትን ዕዮ ገዝኦም እዩ። እዚ እናኾነ እቲ ምስጢር፣ ብሰንኪ ጸገም ግን ንተምሃሮ ደቀን ናብ ስራሕ ዝልእካ ስድራ ቤታት እውን ኣይሰኣናን። ብትምህርቶም ጥራይ ዘይኮነሲ ብስርሖም እውን ናይ ብሓቂ እዞም ቆልዑ እዚኣቶም እንታይ እሞ ንውላድካ ከምዚ ኢልካ ክትገልጸሉ ትኽእል መንገዲ ረኺብና ሎሚ ብኣኻትኩም ንገልጾም ኣለና። ኣብ ነንሕድና ኸዓ ኩሉ ግዜ እንታይ መሲልካ ኣምላኽ ቀጺዐ ሃብካ፣ ቀጻዒ ኣይትበል እውን ኣምላኽ ቀጺዐ ሃብካ ዝብል ምስላ ኣብ ደቅና ኢና ርኢናዮ ዘለና። ብዝኾነ ይኹን መንገዲ እዞም ቆልዑ እዚኣቶም ብኣና እቲ ክግበር ዝግብኦ ወላዲ ንገብር ኢና። ግን ወላዲ ይኾነሉ ድዩ ኩሉ? ግን እቶም ቆልዑ ሰሚዖምና ኣብዚ ደረጃ እዚ በጺሖም። እዞም ክልተ ቆልዓ እዞም ዓበይትስ እንታይ እሞ ብሓቂ ካብ ብህፃውንቶም እዮም ኣብ ስራሕ ተዋፊሮም። ከምኡ እንዳበሉ ከዓኒ ኣብ ትምህርቲ ከዓ ፍፅም ኣይሓመቑን። ዕዮ ገዝኦም መፂኦም፣ ስራሕ ወዲኦም መፂኦም ዕዮ ገዝኦም ይሰርሑ። ዕዮ ገዛስ ገዲፎሞ ዝደቀስሉ መዓልትስ የለን። ልክዕ እዚ ዓብዪ ብልጫ ኣይወሰደን። ራብዓይ ሓምሻይ ግን ይወፅእ። እቲ ምንኣሱ ግን ካብ ቀዳማይ ስጋብ 11 እንሀለ እንዳሰርሐ ከሎ ሓንቲ መዓልቲ ሕማቕ ወፂኡ ኣይፈልጥን። እዚኣቶም ከዓ ከምኡ ስጋብ ሕጂ ፅቡቕ ኣለዉ። ብሕጂ እውን ከምኡ ክቕፅሉልና ኢና ተስፋ ንገብር። ኣብ ገዛ ኣይሓመቑን፣ ኣብ ደገ ኣይሓመቑን፣ ኣብ ትምህርቲ እውን ኣይሓመቑን። ኣብቲ ጎስጓሰይ ትርእይዋ ዘለኹም ኣነ እታ ህይወተይ ዝመርሓ ዘለኹም። ሕጂ ንስኻትኩም ከዓ ካብዚ ከባቢ ይድሓኑ። ኣብ ዓለም ምናልባት ዋላ እኳ ብልሒ ሓያል እንተሃለወካ ግን ትምህርቲ ዝያዳ ነቲ ብልሕኻ እንዳበርትዖ ስለ ዝኸይድ ንስኻትኩም ከዓ ኣብ ስራሕኩም ብዝኾነ ይኹን ሓጋዚ ትምህርቲ ስለ ዝኾነ ክትመሃሩ ኣለኩም። ለይትን መዓልትን እዚኣ ክሳይ ኣብ ዝኾነ ይኹን ከዓ ከይደ ከምኡ ንብሎ ዘለና ኣብ ስነ ስርዓት ይኹን ኣብ ክሳይ ይኹን ሕጂ ሓቂ ሓይሽ እዞም ቆልዑ እውን ብልቢ እንታይ ንገብር መሲልካ ብፍላይ እዚ ዓረብያ ኢልና ካብ ንጅምረሉ ግዜ ንሳቶም ክዘናግዕሉ ዝኽእሉ ምሸት ናይ ሰዓታት እታ ስድራ ቤት ብምልኣ ከይድና ሓጋዚ ንዝኸውን ነቲ ናብራና ስራሕ ከም ዘይዕንቅፍ ትምህርቲ ክትመሃሩ ኣለኩም። ምስ ትምህርትኹም ከዓ እወ ንስኻትኩም ብዝኾነ ይኹን መንገዲ ኣብ ስራሕ ክትዋፈሩ ሰብ ድሌት ኣይኮናን። ኮይኑ ግን ኣጋጢሙ ናይ ቁጠባ ሽግር ስለ ዘጋጠመ፣ ንስኻትኩም ከኣ መጠኑ ክትሕግዙና ምእንታን ሰብ ሰርሐ ይዕወት እዩ። ሰርሐ ይዕወት ብምዃኑ ከኣ ንስኻትኩም ብዝኾነ ኣብ ስራሕ ዘለኩም ተኣሽሙ ሕጉሳት ክትኮኑ ኣለኩም፣ ንስራሕ ክትገጥምዎ ኣለኩም እንዳበልኩ እቲ ጎስጓሰይ እዚ እዩ። ኣነ ዝገብሮ ምናልባት፣ እወ፣ ቆልዓ ኩሉ ግዜ ይጋገ እዩ። ዋ፣ ምግናሕ እውን ኣድላይ እዩ፣ ኣገዳሲ እዩ። ኣቦታትና ሲ ቆልዓ ብንእሱ ቆርበት ብርሕሱ ኢሎም። ሕጂ ካብ ብንኣሽቱ እዮም ኩልና ኣፍሪህና ወይ እቲ ክገብርዎ ዘለዎም ስለ ዘበልና፣ እቶም ቆልዑ እውን ኣይስተሓፈሩናን። ብልክዕ በቲ ንሕና ንደልዮ መንገዲ እዮም ዝኸዱ ኣብ ስነ ስርዓቶም። ዝኾነ ሰብ በዞም ቆልዑ እዚኣቶም ዘይቀንእ ሰብ የለን። ብሓቂ ንሕና ግን እንታይ ክብል ይደሊ መሲልካ፣ ንነፍስና ክነመጉሳ ዘይኮነስ ነቶም ቆልዑ እየ ኣነ ዘመጉሶም። ምኽንያቱ ኣነ ወላዲ እየ፣ ሓላፍነታዊ ናይ ወላዲ ተሰኪመ እቲ ክገብሮ ዝግብኣኒ ክገብር ኣለኒ። ነዚ ግን ዝቕበሎ እንተረኺቡ ጥራይ እዩ ኣብ ግብሪ ዝውዕል። ስለ ዝኾነ በዚ መንገዲ እዚ እዞም ቆልዑ እዚኣቶም ኣነ በታ ዝበልኩም ካብ ናብ ኣብ ብስራሕ ድዩ ብትምህርቲ ድዩ እንታይ እሞ ብምንታይ ንገልጾም? ካብቲ ዝዓበየስ ካብቲ ዝነኣሰ። ህይወት ብድምር ናይ ብዙሕ ነገራት እዩ ምሉእነታ ዝረጋገጽ። ስራሕ፣ ምዝንጋዕ፣ ዕላል፣ ጸወታ፣ ምንባብን ካልእን ተደሚሮም ምሉእነት ይፈጥሩ። ሰባት ነቲ ባህ ዝብለና ነገር፣ ደስ ዝብለና ግዜ ክንውፍየሉ ዝሓተና የልቦን። እቲ ዝበዝሕ ግዜ ዝሃብናዮ ግን ካብቲ ካልእ መደብና ዝያዳ ውጽኢትን ፍርያትን ከም ዝህብ ኣየጠራጥርን። ግቡእ ምሕደራ ግዜ እንተተጠቒምና ዝሓሸ ውጽኢት ከነመዝግብ ንኽእል። ኩሉ ግዜ ብመደብ እንድሕር ትጓዓዝ ኮይንካ፣ ስራሕካ ኸኣ ብመደብ ትሰርዖ እንድሕር ኮይንካ ዕዉት እዩ። ብመደብ ዘይትኸይድ ኮይንካ ግን ኩሉ ግዜ ኣብቲ ዓወት እውን የለኻን ማለት እዩ። ስለ ዝኾነ እዞም ቆልዑ እዚኣቶም ብሓቂ መደብ ዝሰርዑ እዮም። በታ መደቦም ከኣ ናይ መጽናዕቲ መደብ ኣለዎም፣ ናይ ስራሕ ግዜ ኣለዎም፣ ናይ ትምህርቶም ከኣ ግዜ ኣለዎም ማለት እዩ። በዛ መንገዲ እዚኣ እንዳገበሩ እዞም ቆልዑ ባዕሎም ዋላ እኳ እስኻ ከምዚን ከምዚን እንተበልካ ብዝያዳ ንሳቶም ብተበግሶኦም መደብ ዘውፅዎ ኣለዎም። ብኸምኡ መንገዲ ከዓ ኣብዚ ከምዚ ዝመሰለ ደረጃ ክበፅሑ ክኢሎም። መጀመርታ ከምዚ ብዙሕ ፃወቲ ክገብሩ የብሎም፣ ከፅንዑ ኣለዎም። ኣፅኒዖም ድማ ፍረ ፃምኦም ከም ዝረኸቡ ፍሉጥ እዩ። ሓንጎል ድማ ንኩላህና ማዕረ ኢና ተዓዲልና። ማዕረ ስለ ዝተዓደልና ድማ እቲ ዘፈላልየና ብምፅናዕን ዘይምፅናዕን እዩ። ምፅናዕን ዘይምፅናዕን ስለ ዝኾነ ድማ ብኸምኡ እዩ። ኣነ ክመኽሮም ዝደሊ ድማ ከፅንዑ ኣለዎም። ሰዓት ፈላልዮም ድማ ኣብታ ሰዓት ከፅንዑ፣ ኣብታ ሰዓት ኮላይ ክፃወቱ ኣለዎም። ክሰርሑ እውን ኣለዎም። ሰዓት ወቕፊ ፈልየ እየ ዘፅንዕ። ኣብ ሕጂ እንድሕር ናይ ምሸት እንድሕር ኮይነ፣ ኣብ ናይ ንጎ ግድን ናይ ንጎ እዩ ዘለኒ መፅናዕቲ። ናይ ምሸት ድማ ፋዱስ ድማ ይኸይድ ትምህርተይ። ሕጂ መጀመርታ ንጎ ስራሕ ክወፅእ ይኸይድ። ሽዑ ስራሕ ወፅየ፣ ሽዑ ኣብ ስራሕ ሓደ ቁሩብ ሰዓታት ገይረ ድማ ገዛ ይምለስ። ገዛይ ተመሊሰ ድማ ይቆርስ ማለት እዩ። ቆሪሰ ኮላይ የፅንዕ፣ ንእሽተይ የፅንዕ። ምስ ኣፅናዕኩ ድማ ስጋዕ ሰዓተይ ዝኣኽለለይ ምስ ኣፅናዕኩ ትምህርቲ ይኸይድ ማለት። ኣጽንዑ፣ ኣብታ ግዜ ዘላትኩም ተረድኡ። ልክዕ ክጻወቱ ናይ ቆልዓ ይወጹ፣ ንዑ ኮፍ ኢልኩም ኣጽንዑ ኣይትብሉ። ኣብታ ግዜ ስራሕ ትሰርሑ፣ ኣብታ ግዜ ዝረኸብኩምላ ከዓኒ ኣጽንዑ። ዕዮ ገዛ ትልኩም ዕዮ ገዛ ኣውጽኡ ኢለ ይከታተሎም። ማለት ኣቦኦም እንድሕር ደየልዩ ኣነ እየ ናበይ እቲ ሓላፍነት፣ ኣነ ኸዓ ከምኣ ኢለ የብሎም ማለት እዩ። ካልእ እቶም ቆልዑ ደሓን እዮም፣ ከምዚ ንብለካ ቁሩብ እኳ ሓደ ሓደ ግዜ የብሎም ናይ ቆልዓ ምስ መሓዙቶም ክወፁ ገለ። ሕጂ ኣነ ኸዓኒ ኮፍ ኢልኩም ኣጽንዑ ይብሎም፣ የጽንዑ። ዕዮ ገዛ ተልዮም ዕዮ ገዝኦም ይሰርሑ፣ ካይሰርሑ ዝኾነት ነገር ኣይብሉን እዮም። ዕዮ ገዛ ተልዎምስ ከየውፅዋስ ናብ ዝኾነ ነገር ኣይከዱን እዮም። ቅድም በቲ ዓቕሚ ዝነበረኒ የረድኦም ነይረ ትቐድም። ሕጂ ግን ካብ ዓቕመይ ንላዕሊ ስለ ዝኾነ ኣነ ዋላ ሓንቲ ክብሎም ከረድኦም ኣይክእልን እየ፣ ባዕላቶም የብሉ ማለት እዩ። ነንሓድሓዶም ይተሓታተቱ። ዝዓብይ ሓዎም እንከሎ ቅድም ባዕሉ እሱ ይረድኦም ነይሩ፣ እሱ ይሕግዞም ነይሩ። ኩሉ ግዜ ኣብቲ ገዛ መበገሲ እንተ ደኣ ሃልዩ እቲ ዝዓበየ፣ ኩሉ ግዜ ብኡ እዮም ዝምራሕ እቲ ገዛ። እዞም ቆልዑ ኣነ እቶም ዓበይቲ እዮም፣ ናታቶም ክሳይ ሒዞም እዮም ከይዶም እየ ዝብል። ሕጂ እንታይ መሲልካ፣ ንሕና ከምዚ ጌርናሎም ኢና ንኸይንብል፣ ሕጂ ስኢልካ፣ እዚን እዚን ንምባል ካብ ሓቂ ዝረሓቐ ክኸውን ይኽእል እዩ። እዞም ቆልዑ እዚኣቶም ግን ብነብሶም ብባህርኦም፣ ካብቲ ፍቓድና ኣይወፁን እዮም፣ ከምኡ እዮ ዝበልናዮ ቀዲምና። ንትምህርቲ ከዓ ከምዚኣ ኢሎም፣ ፍቕሪ ትምህርትስ ኣለዎም። ሕጂ ሎማዓንቲ ሲ ንገዛ ሎምስ ነብዚኣ ጉዳይ እዚኣ ተባሂልኩም ኣብኩሩ ምስ በለ ዓልፈረጅ፣ ብፍላይ እዚ በቃ ፈጺምካ ሎምስ ክኸይድ እየ፣ ወላ እውን ኣብ መንጎ መጽእ ብምባል ትምህርቶም ብጣዕሚ እዮም ባዕላቶም ግዱሳት እዮም። ተገዳስነት ናታቶም እዩ። እቲ ምስጢር ናታቶም፣ እቲ ዓወቶም ክንብሎ እንተኾይንና ናይ ባዕሎም ተበግሶ እዩ። ሓምሻይ ምስ ሓለፍኩ ኣብ ሓምሻይ ካልኣይ ወፅየ። ሕጂ ኣብ ሻድሻይ ክፍሊ ኣነ ሳልሳይ ወፅየ። ካብ ክላሰይ፣ ካብ ኩሉ ቤት ትምህርቲ ከዓ 10 ወፅየ ማለት እዩ። ኣብ ክላሰይ ቀዳማይ ወፅየ። ኣብ ሙሉእ ቤት ትምህርቲ ድማ ሻምናይ ወፅየ። ኣብ ሻብዓይ ክፍሊ ሳልሳይ ወፅየ። ካብ ኩሎም ቤት ትምህርቲ ከዓኒ ሻብዓይ ወፅየ። ካብ ሻድሻይ ናብ ሻብዓይ ምስ ሓለፍኩ ድማ ኣብ ሻብዓይ እውን ካብ ቤት ትምህርቲ ሙሉእ 16 ወፅየ። ካብ ክላሰይ ድማ ቀዳማይ ወፅየ። ቆልዑ ኣብ መኣዲ ትምህርቲ ተጸንቢሮም ናብ ቀጽሪ ኣብያተ ትምህርቲ ክመላለሱ ዕድል ስለ ዝረኸቡ ጥራይ እቲ ብትምህርቲ ክጭበጥ ተደልዩ ዘሎ ዕላማ ተወቂዑ ማለት ከም ዘይኮነ ምግንዛብ ኣገዳሲ እዩ። ተምሃሮ ኣብ ትምህርቲ ፍቕርን ተገዳስነትን ክዕዝዙ ናይ ወለዲ ምትብባዕን ክትትልን ኣገዳሲ እዩ። ተገዳስነት መምሃራን እንተተወሲኽዎ ድማ ዝበለጸ ይኸውን። ናይዚ ኣብነት ዝኾነና መምህር ዮሃና ግን ዝያዳ፣ ንሮቤል ወደይ ብፍላይ በቃ፣ ንኽልቲኦም፣ ምሂራቶም ክትከውን ትኽእል እንድያ ኣብኡ ስለ ዝነበረት፣ ግን ብፍላይ ኣብ ሮቤል ገበረቶ። ኣብ ቀዳማይ መጀመርትኡ ብልጫ ክወስድ ከሎስ ኮምፕሊት ክዳውንቲ ከዲና እያ፣ ምስ ጫምኡ፣ ምስ ክሳዩ ጌራሉ። እዚ ንሓደ፣ ራእይ ዘለዎ ቆልዓ እሞ ከምዚ ጌርካ ምትብባዓት ክትገብር ከለኻ ብጣዕሚ ከይመስገናያ ክንሓልፍ ኣይንደልን። ክትምስገን ዝግባኣ ሰብ እያ። ናይ ብሓቂ እንታይ እሞ ኣነሲ ወላዲት እያ ነዚ ቆልዓ እዚ። እዛ ዓመት እዚኣ ብልጫ ከምዚኣ እንተወሲድካ እዚኣ ክገብረልካ እየ፣ እዛ ዓመት እዚኣ ከምዚኣ እንተጌርካ ከምዚኣ ክገብረልካ እየ። እዚ ናይቲ ምትብባዕ ክሳይ ትገብሮ መንገዲ እንድዩ። ግን መምህርካ ስጋዕ ክንድዚ ተገዲሱ ከምዚ ክገብረልካ ከሎ ንሕና እንተገበርና ወለዶም ኢና። እሳ ግን ናይ ብሓቂ ከየድነቕናያ ክንሓልፍ ኣይንደልን። እዛ ስድራ ናይ እንዳ ባባ ዘርኣብሩኽ ከምቲ ዝበልኩኻ ብሮቤል እንድየ ተላለያ። መጀመርያ ባባ ዘርኣብሩኽ ንሮቤል ክሓትት ኢሉ ትምህርቲ ቤት ምስ መጸ፣ ሽዑ ኢና እታ ናይ መጀመርያ ሌላ ምስ ባባ ዘርኣብሩኽ ማለት እዩ። ከምዚ ኣብታ ናይ መጀመርያ ዝተራኸብናላ ምስ ባባ ዘርኣብሩኽ እንታይ ኢልኒ፣ "ኣብ ገዛሲ ሽምኪ ብዙሕ ግዜ እዩ ዝለዓል፣ ሮቤልሲ ከይለዓለኪ ኣይሓድርን እዩ ነፍሲ ወከፍ መዓልቲ። ከምዚ ኣባኽስ ፍሉይ ከምዚ ተገዳስነት እዩ ኣሕዲሩ ደሎ እሞ ኣንሕና ኣብ ገዛ ከይንሕግዞ ወዮ እቲ ዓቕሚ የለን። ሕጂ ግን ኩሉ ሓላፍነትስ ንዓኻ ረኪበኪ። እዚ ቆልዓ እዝስ በቃ ናትኪ ክስታይ እዩ፣ ኣነ ዝገብሮ ነገር የብለይን፣ እስኺ ኢኺ ተሓታቲት" ይብለኒ ቤት ትምህርቲ መጺኡ ማለት እዩ። ዘን ከምዚ ንሮቤል ሕጂ መጀመርያ ጅምር ምስ ኣበልና ትምህርቲ፣ ላይክ ወርሒ ገለ ምስ ከድና፣ ኣይፈልጦን እየ። ብጣዕሚ ስነ ስርዓት ዘለዎ፣ ጠባይ ዘለዎ ተምሃራይ እዩ። ድምፁ ይስማዕን እዩ ኣብቲ ክላስ፣ ዝኾነ ነገር ክስታይ የብልኒ። ከም ንፉዕ ተምሃራይ ከማንሲ ኣክት ኣይገብርን እዩ፣ ተጸጊዑ እዩ ኣብ ሓደ ክስታይ ምስ ገበረ። ሕጂ ባባ ዘርኣብሩኽ መጺኡ ከምኡ ምስ ኣበለኒ ከስተውዕለሉ ጀሚረ። እቲ ንገብሮ ዝነበርና ንጥፈታት ክሪኦ ከለኹ ኩሉ እዩ ዝደፍን። ከምዚ ጌጋ ዝበሃል ነገር የለን። ሙሉእ ሙሉእ እዩ ዘምጽእ። ካብታ ግዜ እቲኣ ኣትሒዘ ኸኣ ንሮቤል ክከታተሎ ጀሚረ ማለት እዩ። ኣብ ቤት ትምህርቲ ምክትታል ሓሊፉ ኣብዚ ገዛ እንዳመጻኹ እውን ክሓትት ጀሚረ። እቲ ናብዚ ገዛ ዘእተወኒ ምኽንያት ከኣ እንታይ እዩ? ካብ ትምህርቲ ወጺኤ ኣብዚ ጎደና፣ ኣነ ጓል ባጽዕ እየ። ኣብዚ ጎደና ኣብ ዝተዛወርኩሉ ግዜ ሮቤል ዓረብያ ሒዙ ኮለል ክብል እየ ዝረኽቦ። ደይ ከምቶም ካልኦት መወዳድርቱ ማለት እዩ፣ እቲ ክላስ ዘለዉ መወዳድርቱ እፈልጦም እየ ኩሎም። ዋላ ምስ ስድራ ቤቶም እውን ምስ ኩሎም ተላለየ እየ። ሮቤል ግን ፍልይ ዝበለ ካብ ናቶም እቲ ላይፍ ስታይል፣ እቲ ህይወት መነባብሮ ኣሎ ማለት እዩ። Which is ከምዚ ኣብታ ትርፊ ግዜኡስ ኣብ ስራሕ ኢኻ ትረኽቦ። መዓስ እዩ ዘርክበሉ ከማን፣ መዓስ እዩ ኣርኪቡስ ምስቶም ቀዳሞት፣ ቀዳማይ ወይ ካልኣይ እዩ ዝወጽእ። ብኸመይ እዩ ከምዚ፣ እንታይ እዩ እቲ ምስጢር ኢለ ኣብዚ ገዛ እውን መጽየ ማለት እዩ። ምስ ማማ ኣበባ ተላለየ፣ ምስ ኣሕዋቱ ተላለየ። ሽዑ ፊሊ፣ ሮቤል ታሽዓይ እንዳሃለወ ፊሊ 11 ክፍሊ እዩ ነይሩ። ንፊሊ እውን ኣብኡ ከለኹ እውን ኣብቲ ቤት ትምህርቲ ክከታተሎ ጀሚረ ማለት እዩ። ኣንጻር ሽፍት ስለ ዝነበሩ ክልቲኦም፣ ሮቤል ናይ ንግሆ ክኸውን ከሎ ናይ ምሸት ይሰርሕ፣ ፊሊ ኸኣ ኣብታ ኣንጻር ሽፍቱ ከኣኒ ፊሊ ኸኣ ክሰርሕ። ኣብዛ ጎደና ኢኻ ትረኽቦም ሙሉእ መዓልቲ፣ ብዘይ ዓረብያ ሒዞም እዮም ኮለል ክብሉ ዝውዕሉ። እዚ ነገር እዚ ደሪኽኒ ኣብዛ ገዛ ኣትየ ማለት እዩ። ጽቡቕ እምበር ሕማቕ ናይ ደቁ ክርኢ ዝደሊ ወላዲ መቸም የለን። ከምኡ ስለ ዝኾነ ብዙሓት ስድራ ቤታት ደቀን ኣብ ትምህርቶም ዕዉታት ኮይኖም ክወጹ ይጽዕራ። እንተኾነ እዚ ኩሉ ጻዕርታት እናገበራ ከምቲ ዝደልየኦ ጽቡቕ ናይ ደቀን ዘየርእያ ስድራ ቤታት ብቑጽሪ ውሑዳት ኣይኮናን። ውላዱ ብጽቡቕ ክዓብየሉ፣ ብጽቡቕ ክኸደሉ ዘይደሊ ወላዲ የለን። ንሱ እዩ ኩሉ ወላድስ ጽቡቕ ንኽነብር፣ ውላዱ ንጽቡቕ ክኸደሉ ዝደሊ እዩ ኩሉ ወላዲ። ግን ኣምላኽ ከኣ እቲ ውላድካ ክሰምዓካ ክኸውን ኣለዎ፣ ኣምላኽ ክሕግዘካ ኣለዎ። ብሽም ክንደይ ወላዲ ኣሎ ልክዕ ንውላዱ ከመይ ገይሩ ዘብለሉ፣ ግን ኣይሰምዕን። ኣምላኽ ምስኡ ሕወሶ ኣለዎ፣ እቲ ውላድ ክሰምዓካ ኣለዎ። ውላድካ ከምዚ በቒዑ ከምኡ ዝበልካዮ ኩሉ ግዜ ንስኻ ዋላ እኳ እቲ ውላድ ንባዕሉ ንመዋእሉ ክሳይ እንተኾነ ኣብ ብንእሽተዩ ከሎ ከይርድኦ ይኽእል እዩ። ንስኻ በታ ትከኣለካ መንገዲ ክርድኦ ከም ዘለዎ ጌርካ ምስ ኣበገስካዮ ኸኣ ንሱ ኸኣ ሰማዒ ክኸውን ኣለዎ። እዚኦም ኩሉ እንተተወሃሂዱ ኣብቲ ዝተደልየ ዓወትን ክሳይን ትበጽሕ እሞ፣ ዋ፣ ንሕና ሓቂ ሓይሽ ከምኡ ኣቐዲምና ዝበልናካ፣ ብሰሪ ጸገምና እምበር ንውላድካ ክትገብረሉ ዘይትደሊ መንገዲ የለን። ዝገበርናሎም ተኣሽሙ የለን። በታ መደብን በታ ምኽርን ከምዚ ግበሩ፣ እዚ ፍጠሩ፣ ናብዚኣ ኸይዱ፣ በዚኣ ብሉ ክንብል እንተዘይኮይንና እምበሪ፣ ንዕኦም እዚ ባጀት እዚ ሰሊዕና ከምዚ ጌርናሎም ኢልና ክንዛረብሉ ንኽእል እኳ ብዙሕ የለን። ግን በቲ ናትካ ክሳይሲ እቲ ውላድካ ሰሚዑ ከምኡ እዩ ዝበልናዮ ኣብቲ ግብሪ እንተውዒልዎ ኣብ ዝደለናዮ መንገዲ በጺሕና ንርእዮ ኣለና። ኸኣ ንሳቶም ከኣ ንመጻኢኦም ዋ ኣብቲ ዝደለይዎ የብጽሓዮም። ከምቲ ሰሚዖምና ተበጊሶምዎ ዘለዉ ኣብቲ ዝደለይዎ የብጽሓዮም። ረብሓ ትምህርቲ ብቐዳምነት ነቲ ዝተማህረ እዩ። ብድሕሪኡ ተረባሕቲ ዝኾኑ ድማ ሃገርን ሕብረተሰብን። ናይ መወዳእታ ሸቶ ትምህርቲ ምሁር ዜጋ ውልቃዊ ህይወቱ ብዝበለጸ መንገዲ ዝመርሓሉን መነባብሮኡ ዘመሓይሸሉን ኩነታት ምፍጣር እዩ። እዛ ስድራ ቤት እምበኣር በቲ እናሰርሐት በዚ እውን ንደቃ ኣብ ትምህርቶም ዕዉታት ኮይኖም ከም ዝወጹ ብምግባር ኣብ መንገዲ ዓወት ትርከብ ኣላ። እንታይ እሞ ኣብ ዝኣተዎ ውላድካ ክዕወት ከሎስ ብጣዕሚ እንታይ እዩ ደስ ዝስምዓካ፣ እንታይ እሞ ክብለካ እየ፣ ብጣዕሚ ተሓጒሰ በቃ። እዚ ጻዒርካ ፍረ ጻማኻ ክትረክብ ከለኻሲ ብዓብዪ ንዕኦም እንድዩ እቶም ቆልዑ፣ ድሒርና ኸኣ ንሕና ፍረ ማና ፍረ ጻዕርና ክንረክብ ከለና ብጣዕሚ ሕቡናት ኢና። ናይ ተገዳስነት ኣርእዮም፣ ብዝበልካዮም ከይዶም፣ ኣብ ኩሉ ኣወንታ መልሲ ሂቦም ክትሪኦም ከለኻሲ፣ ዋእ፣ ሓበንን ኩርዓትን ይስምዓካ። ብዝኾነ ይኹን መንገዲ ኸኣ ዕዉታት ምዃኖም ንዓኻሲ ነቲ ሓጎስካስ፣ ነቲ ሓበንካሲ ንመግለጺ እውን ትስእነሉ ኢኻ።